ክቡራት ኣሕዋትና፣ ንሕና ብጣዕሚ ኢና ነመስግነኩም። እዚ በዚ ሕጂ ክትገብሩልና ሓሲብኩም ዘለኹም፣ ምናልባት እዚ ሰብ እዚ ሓውና ስለ ዝኾነ፣ ብቐደም ገባር ጽቡቕና ንብዙሕ ሰብ ጽቡቕ ስለ ዝገበረ፣ ሕጂ እውን እዚ ሰለስተ ግዜ ኣርባዕተ ግዜ ከይዱ ሕማም ስለ ዘለዎ፣ ንሕማሙ ብዙሕ ነገራት ስለ ዝጎደሎ፣ ናይ ልቢ ድኻም ስለ ዘለዎ፣ በጃኻትኩም ምእንቲ ንኹልና ክጥዕመና፣ ገባር ጽቡቕና፣ ገባር ጽቡቕ ናይ ቀደም፣ ናይ ሰብ ጽቡቕ ዝደሊ፣ ጽቡቕ ክገብር ስለ ዝደሊ፣ ብሽም ተዋሳእትን ብሽም ጥበበኛታትን ንሓውና ኢባ ክትተሓባበርዎ፣ ዋላ ቅርሺ ትኹን ዋላ ክልተ ክልተ ቅርሺ በብዓቕምኹም ክትሕግዝዎ ንላቦ። ኣብ ግብሪ ንኽውዕል ዘረባና ከዓ ተስፋ ንገብር። ሰላም፣ ከመይ ትውዕሉ? ፍቕሪ፣ ሰላም፣ ጥዕና ንዓኹም ይኹን። ኣነ ሓውኹም ስነ ጥበባዊ ዓብደላ ኢባ፣ ቅድሚ ክንደይ ዓመት ናይ ልቢ ጸገም ገይረ ሱዳን ከይደ፣ ካብ ዳንጋይ ጅማት ወሲዶም ንልበይ ለቂቦምለይ፣ ኣብኡ እንዳተመላለስኩ ዓመት ዓመት ይሕከም ነይረ። ሕጂ ምስቲ ውግእን ገለመለን ኣብኡ ዘሎ ኣማራጺ ስኢነ ንዱበይ ሰሰሪሐ፣ እዚኣ ንራብዓይ ግዜ እየ ድመጽእ ዘለኹ ማለት ንዱበይ። ህዝበይ ኣየሸግርን እየ፣ ይሰርሕ ኣለኹ ኢለ እተን ዘዝሰራሕክዎን ናብዚ መጺኤ ቸክ ክገብረለን ነይረ። ግን ኩሉ ግዜ ፊኒሽን ደይብሉ ምለስ። ምኽንያቱ እቲ ትኬት ክቡር ኮይኑ፣ ትኬት ጥራሕሲ 900 ዶላር ከባቢ እዩ። ኣብዚ መጺእኻ ዘሎ ኣብ ፍርቂ ይኹለፍ እሞ ምለስ። ካልኣይ ኣስመራ ከይደ ሰሪሐ ሰሪሐ ተመሊሰ ይጅምር፣ ኣብ ፍርቂ ኩለፍ። ሰለስተ ግዜ ተኾሊፈ፣ እዚኣ ራብዓይቲ መጺአ ኣለኹ። ሕጂ ከሸግረኩም ኣማራጺ ስለ ዝሰኣንኩ፣ ክቡራት ህዝበይ፣ ከየበልኩም እስኪ እዚኣ ንእሽተይ ሓገዝ፣ እታ ንእሽተይ እካ ናትኩም ንዓይ ዓባይ ዓባይ ህይወተይ ተድሕን ስለ ዝኾነት በጃኹም ሓግዙኒ። ፍቕሪ፣ ሰላም፣ ጥዕና ንዓኹም። ካብ ኩሉ ጥዕና ይትጻኑ። ሰላም ሰላም ክቡራት ኣሕዋት ኣብ ደገን ኣብ ውሽጥን ትርከቡ ኤርትራውያን ኣሕዋትና፣ ዓብደላ ኢባ ሕማም ኣጋጢምዎ ኣሎ፣ ጸገም ኣጋጢምዎ ኣሎ፣ ኣየጋጥምኩም ማለት በብዓቕምና ክንሕግዞ ናይ ግድን ክኾነና እዩ። ምኽንያቱ እዚ ሰብ እዚ ዓቢ ስነ ጥበባዊ እዩ፣ ደራሲ፣ ዳይሬክተር፣ ደራፋይ፣ ከምኡ እውን ዕላል ኣቡ ሕክያ ዝኾነ ክፍለየና እውን ስለ ዘይንደልዮ፣ ድኻም ልቢ እዩ ጋጢምዎ ዘሎ። እቲ ጋጢምዎ ዘሎ ብጭብጥን ብመርትዖን ዝተሰነየ ስለ ዝኾነ፣ ክቡራት ኣሕዋት፣ ዋላ ዓዓቕምኹም፣ ዋላ ሓንቲ ቅርሺ እውን ንባዕላ ሓገዝ ስለ ዝኾነት፣ ክቡራት ኣሕዋት፣ ኣኣብ ዘለኹሞ ዘውጻልኩም ይተክኣልኩም እናበልኩ፣ ንዓብደላ ኢባ ኢደ ኢድካ ኢልና ሰብ ንግበሮ። ካብ ሰብ ኣይደልን እየ እዩ ዝብል ነይሩ እሞ፣ ሕጂ ግን እተን ዝነበርኦ ነጊፉ እዩ። ምኽንያቱ ንሰብ እንታይ ገበረ ዝሸግሮ፣ እንታይ ገበረ እቲ ሰብ፣ እንታይ ገበረ እዩ ዝብል ነይሩ። ባዕሉ እንዳተመላለሰ ንዱበይን ንገለን እዩ ዝሕከም ነይሩ። ሕጂ ግን በቃ ኣኺሉ ተሪፍዎ እዩ። ሕጂ ግን ልዕሊ ዓቕሙ ስለ ዝኾነ እቲ ሕማም፣ ልዕሊ ዓቕሙ ስለ ዝኾነ እቲ ገንዘብ ከኣ፣ ክቡራት ኣሕዋት፣ ዝገበርኩም ጌርኩም ነዚ ሰብ እዚ ከምቲ ዝሓለፈ ሰናይ ተግባርኩም ኣብ ኢባ እውን ድሕር ከም ደይትብሉ ተኣማመን እየ። ስለዚ ዘውጻኹሞ ይተክኣልኩም እናበልኩ የቐንየለይ። ክቡራት ፈተውተይ፣ ሕጂ ድማ ብምዝንጋዕ ኣይኮንኩን መጺእኩም ዘለኹ። ብፍልይ ዝበለ ዘረባ ትሕዝቶ እየ መጺእኩም ዘለኹ። ከም ዝትፈልጥዎ ኢባ ንዓኹም ዘዘናግዕ ዘሐጉስ ሰብ እዩ። ኣብዚ ሰዓት እዚ ግን ቁሩብ ተጸሊእዎ ኣሎ። ማለት ንዱባይ ካብ ዝኸይድ ሓደ ሰለስተ ግዜ ተመላሊሱ ኣሎ። ብጽፍሩ ብዓቕሙ ከይዱ እዩ ዝመላለስ ነይሩ፣ ሕክምና ቸክ እንዳገበረ ማለት እዩ። ሕጂ ግን ቁሩብ በርቲዓቶ ኣላ፣ ናይ ባጀት ጉዳይ ማለት እዩ። ከም ትፈተውቱ ኣብ ኩሉ ኩርናዓት ዘለኹም፣ ኣብ ኩሉ ኩርናዓት ዓለምና ዘለኹም ፈተውቱ ድማ በብዓቕምኹም ክትሕግዝዎ ብትሕትና እንዳሓተትኩ፣ በቃ ዝወፀኹሞ ክትከአልኩም፣ ሓሳብ ልብኹም ክሰምረልኩም ድማ በብዓቕምና ንሓግዞ። ምኽንያቱስ ሓደ ኣርካን ዝኾነ ጥበበኛ ሰብ እዩ ዝሓመና ዘሎ እሞ ኢደ ኢደ ኢልና ንፈውሶ። ሰላም ሰላም ክቡራት ተኸታተልትና፣ ኣብ መላእ ዓለም ትርከቡ ፈተውቲ ስነ ጥበበኛ ስነ ጥበባውያን ከመይ ትኾኑ ኣለኹም? ኣብዚ ምጺእ ዘሎ ሕጂ ዓብደላ ኢባ ክልተ ግዜ መጥባሕቲ ገይሩ ዱባይ ብሕማም ልቢ ዝሳቐ ኣሎ። ካባና ሓሊፉ ኸኣ ወላ ሓደ ሰብ ዝሕግዞ የለን። ኣሕዋት እናተሓጋገዝና ኢና፣ ከምኡ እዩ ከምቲ ባህልና። ስለዚ ንሓግዞ እሞ ጽባሕ ንግሆ ፍሪኡ ክትርእይዎ ኢኹም። ስነ ጥበባዊ ፊልሞን ንጉሴ በዚ ኣጋጣሚ ቀኒየለይ የመስግኖም ክሓልፍ። ሰላም ዝኸበርኩምን ዝኸበርክን ተዓዘብትና ኣብ መላእ ዓለም እትርከቡ፣ ሎም መዓልቲ ብሓደ ኣገዳሲ ጉዳይና ተራኺብና ዘለና። እቲ ጉዳይ ከዓ ክቡር ስነ ጥበባዊ ኮሜድያን ኢባ ናይ ልቢ ጸገም ገይሩ ስለ ዘሎ፣ ኣብ ዘለኹሞ ኢደ ኢድካ ክትብሉ፣ ከምቲ ንሱ ትማሊ ንብዙሓት ድኻታት ኣቦኦም ኮይኑ ኣውደ ዓመት ናይ ኣብ ጎደና ዝውዕሉ፣ ኣብ ጎደና ዝሓድሩ ዝገብር ዝነበረ ኣዝዩ ሃያብ፣ ለጋስ ሰብ ኣብዚ ከምዚ ዓይነት ደረጃ ወዲቑ ኣሎ እሞ፣ ቅድሚ ሕጂ እውን ዱባይ ከይዱ ክልተ ግዜ ተሓኪሙ፣ እቲ ገንዘብ ክኣኽሎ ስለ ዘይከኣለ፣ በብዘለናዮ ኢደ ኢድካ ኢልና ነዚ ሓውና፣ ትንፋሱ ንውዕል፣ ዘወርድዎ ዘሎ ሕማም ከዓኒ፣ ኣብ ትሕቲ ኣምላኽ ክተወርደሉ፣ ንሕና ኩልና፣ ኢደ ኢድካ ንበል። ዓቕምና ኣብዛ ተኸፊታ ዘለዋ ጎፋንድሚ ንመዓልቲ ኸዓ ክቡር ስነ ጥበባዊ ኢባ ካብቲ ብቪድዮ ዘዕልለኩም ዕላላት ጥዕና ረኺቡ ኣብ ዝተፈላለየ ምብራቕ፣ ምዕራብ፣ ሰሜን፣ ደቡብ ኣብ መላእ ዓለም ኣብ መድረኽ ክመፀኩም ክኽእል ስለ ዝኾነ ነዛ ንእሽቶ ነገር ዓቕምና ጌርና ንሓውና ኣለናልካ ንበሎ። ከምቲ ትማሊ ንብዙሓት ድኻታት ኣለኹልኩም ዝበሎም ማለት እዩ። የቐንየለይ ንትገብርዎ ምትሕብባር ኣቐዲምና ብሽም ኩሎም ስነ ጥበባውያን ከመስግነኩም እደሊ። ብሩኽ ቅነ ኣብ ዘለኹሞ ሰናይን ጥዕናን።